سلام تعنا هبلي كما اللهم كما يتغنيو كبرات فتوات تختاتل تشدن رياكت سوان دحانينا ماتشم اسخا خملخ انا اغزيابير يمسغن سلام قني لهو كم زغما يدلهم كم زغما يكمتلو بعله ملو تسفايم نمنا لو معنت فيديوس كحيزوكم كسجر كاب نريو مارستا غدايات تقدم بيلنا خندسسينا نرايهم كاتهم نريو مارستا غدايات اب ኢትዮጵያን አዝዩ ብዙ ዓመታት ዝሕግዝ ዝጸንሐ ሓደ መልእሰይ መልእክተኛው ዝባል ወይ ካደ ሜሴንጀር ዝባል ሰብ ማለት እዩ ብዙሕ ስራሕታት ድሕሪ ምስራሕ ኣብ ዝሓለፈ ሰሙን ብዝነበረ ውጥጥ ሓደ ተሓጋዛይ ወይ ከዓ ዝተረድኡ ዓቢ ሰብኣይ ገንዘብ ብኻሊእ ሰብ ምስተጨብርበሩ ወይ ከዓ ምስተወሰዶም ንሳቶም እዮም ከምዚ ገይሮም ንኢሎም ሓደ ባላደራው ዝባሉን ኣሎ ካልኣዩ እዚ ወዲ ገጹ ክቕላዕ ክኢሉ ማለት እዩ ኤንዌይስ ተሓቢኡ ወይ ከዓ ኣኖኒመስ ኮይኑ ገለ ዝሕግዝ ነይሩ ንምንታይ ከምዚ ይገብር ነይሩ ኣብቲ ናይቲ ማለት ዝነበረ ኢንተርቪው ከዓ ዝተወግዑ ናይ ሴፍ ፋንታውን ጉዳጉዳት ኣለውን እግረ መንገዶ ማለት እዩ ክንዛረብ ኢና ወይ ከዓ ክንሰምዕ ኢና ማለት እዩ አንተ ናፍቀዋል እኔን ሰልችተዋል ስለዚህ እኔ ሸፈን ደብቁት በልስ ንሓመዱ ተኣኪቦም ነይሮም ማለት እዩ ሓደ ንበይኖም ምስ በዓል ሰልጠነ ግርማይ ካልኦቶም ኣይንሳ ማዕና ዝብሉ ኣካላት ሕጂ ንበይኖም ኣብ ማሕበራዊ ሚድያ ኣኼባ ገይሮም ሰለስተ ሰብ ብዘይ ፍርዲ ተኣሲሮም ከም ዘለውን እዚ ከዓ ካብ ኣፍልጦ መንግስቲ ኢትዮጵያ ወፃእ ክኸውን ከም ዝኽእልን ኢሉ እውን ታሕተወት ሰበስልጣናት ኣሲሮም ክኾኑ ከም ዝኽእሉን እዮም ጠሪዖም ዘለዉ እቲ ጉዳይ ግን ክትሰምዑ ኢኹም ካብ ኣፎም ማለት እዩ ንዞም ሰለስተ ኣሕዋት እዚኦም ድምፂ ግድን ክኾኖም ኣሎ ኣብ ዓፋር አንጻር ሕወሓት ሰላማዊ ሰልፊ ገይሮም ሕወሓት ጸላኢና ኢትዮጵያ እዩ ክብሉ ሰላማዊ ሰልፊ አካይዶም ኢሉ ኮሚኒኬሽን ቢሮ ናይ ዓፋር ሓሳቡ ገሊጽ ኣሎ ወይ ከዓ ጽሒፉ ወስፊር ኣሎ የኢትዮጵያ ጠላት ነው የአፋር ህዝብ ያልከውን ነገር ሁሉ ትክክለኛ ነገር በዓል ኃይለ ደደቢት ካነ ዝጉዳይ ዚ ኖ ከምቲ ዝተባህለ ኣይኮነን እኳ ደኣስ ብግልባጡ እዩ እንትብሉ እንተለዉ ሓራ መሬት ዘሎ ሓደ ተጋደልቲ እውን ንህዝቢ ዓፋር ዝገበርክያ ነገር ንድግፎ ኢና ይብሉ ኣሎ ስለዚ ኣብ መንጎ ክልቲኡ እዚ ካሊእ ውጥጥ ኣሎ ማለት እዩ ህዝቢ ትግራይ እናተወቅዐ ስቂልና ይንርእን ይዝብል ነይሩ زعبي ملغت زحلف انت عيني رمت لك مسحو حزب تግራይ دو كنبل ኣለና تخويهم قالوا اول سعيد كاني انت اسمو الزربحم قالوا زيهم ناي قبلنا بل بمولهم ناي ويانا خلاص نور هاجر ما حلفهم ذهبوا اي تزاربون امبر اتا زحلف اوان نحرا مريت زلو تጋደልቲ ክትሕግዝ ኢላ ዝኸደት ኣብ ልዕሊ ፖታት መጥቃዕቲ ዝፈጸመት ድሮን ተሓምሽሽ ይብለሎ ስታሊን ገብረስላሴ ወይ ከዓ ታሪማ ወዲቃ ይብላሎ እዚ ክሳብ ክንደየናይ ሓቂ ምዃኑ ኣይዛረቡን እዮም ሰባት ዝብል ዘሎ ሓቂ ድሓሶት ኣይተፈለጠን ከም ዜና ግን ኣካል ናይቲ ወግዕና እዩ ቴክኒካል ችግር ነው አየራል ይልማን ጠይቁት እስቲ ድንበር አካባቢ ወደቀው ድሮን ምን ሆኖ ነው በሉት ንስኻትኩም ነዚ ቻናል እዚ ሓደሽተ ንሕርዳ ኮይንኩም ኩሉ ግዜ ዝብለኩም ጻውዒተይ ማለት እዩ ሳብስክራይብ ላይክ ኮሜንት ሼር ብምግባር ናብ ካልኦት ከተባጽሑ ዝለበኩም ናብ ናይ ሎማዓንቲ ቪድዮ ክንቅጽልና ሓደሽተ ኮይንኩም ሓናጻ ይርኢተኩም ጽሓፉ ለኢኹም ሃሎሎ ይብል ከዓ እዚ ሜሮን ዝበሃል ሰብ እሞ ከዓ ዶክተር የይሉዶ ርእሰይ ሓሚመ ዝብለካዶ ናይ ቁርጸት ከብዲ ትህቦ ኮይንካ እዛ ጉዳይ ግን ሰልጠነ ስለ ረፓራብል ኣብቲ መንጎ ትምህርቶም ግን ስቃይ ህዝቦም ይዛረቡ መን ምጹ ኢሉዎም ኣብቲ መንጎ ግን ስቃይ ህዝቦም ክዛረቡ ኣለዎም ዝበለ ማለት እዩ ፀሃየ ኣርኣያ እዩ ፀሃየ ኣርኣያ ሓወይ ብጣዕሚ ይቀንየለይ ንርኢቶኻ ብጣዕሚ ደስ ዝብል ርኢቶ ሂብካን ማለት እዩ ወይ ከዓ ገዲፍካ ከድካ ብጣዕሚ ይቀንየለይ ወጣባ በዓለገ ምሕፈር ኣልቦ ክብል ቀላት ተወልደ መድህን ወጣባ ወቂስዎ ኣሎ ማለት እዩ ይቀንየለይ ቀላቲ ተመሳሳሊ KLM ከዓ ሰላም ኢሉ ላይክ ገይርለሎ ብዙሓት ማለት እዩ ማእለያ ዘይብሎም ርኢቶታት ጽሒፍኩም ለለኹም ንኹልኹም ብጣዕሚ ይቀንየለይ ክብረት ያበለይ ክብለኩም የዝደሊ let's go ናብ ናይ ሎማዓንቲ ቪድዮ ክንቅጽል ኢና Welcome to Shidden Reacts 1 well done and well said ናብ ናይ ሎማዓንቲ ቪድዮ ከዓ ድምር ኢልናልኩም ኣለና እስኪ መልእክተኛው እዚ እንዲዩ አንተ ናፍቀዋል እኔን ሰልችተዋል ስለዚህ እኔ ሸፈን ደብቁት በልስ እሺ ሰይፉ እኔ ሸፈን የሆነ ጡጦ መሰለ ለመልእክተኛው ግን አቀባበል ሙሉ ስምህ ስነ ጊዮርጊስ እሸቱ ነው አዎ የባህር ዳር ልጅ ነህ የባህር ዳር ልጅ ኳስ ተጫዋችም ነህ
ነበርኩ አሁን አቆም አሁን የገባኝ ይሄ መቆም የሌለበት እንደው ኳሱ ላይ ነበር መጠንከር የነበረበት ይሄ ተጫውቶ ማገዝ ትችል ነበር መርዳት ትችል ነበር ውስጡ ላይ ብዙ ነገሮች አሉ አይደል ሰፊ አንዳንድ ነገሮች እንደዚህ አይገለጹም በደንብ በአንዳንድ ምክንያቶች ነው ያቆምኩ ተሰብረህ ነው حراي ازي ملكتنياو زبالسي كمزي زباله سب يلن مالت تعدلتي المبزحاتو سب مالتيو كعسو زصاوتيو نحنا مو كم حبرتسب قدفو يترف مخعسو زصاوت ويكا نشتلي زخونه تعاقم زلاته سب زخونه غنا كابتي ناي محبرسبنا صقم نشتلي زي تقاللون كحجز ابز دليل الاوان كولعي انددليو خمزي غيرا وسيداتو نكلخو ايلا كوي خمزي غيرا حديقاتو غلغل زبل امرات سلازلونا نحاجزاي مچونتناتنا حبرتسب مالتيو anyways كمزي مسلو من أسيجن محبرسب بتعم أزيوم زتقمو نتزمت ولدون even تيترف مالتيو أزيوم فرنجر كاستمهرو زخولون عبيتي 7 يوم اللي أنا بقلي زوسد مالتيو أزيوم بتعمي دس بحالتي كفلتاتني حدا محبرسب قولعو كم زي عينت زحجزو ويكا بحجز كم زي ناي محجز صبغات زغون 7 على مالتيو كم بعل زتري وزلهم حاونا ملك تنياو زا مسلو هيمانو تايفوليو علي تايفوليو زخونه يخون مالتيو صوتاونا يفوليون دس بزبلهم من قدي بتي حلنهم زفقدو أبكر مع أملاك وينهم نسبات زحجزيهم أنا بتعمي دسيل مالتيو ملك تنياو صبغ ملك صبغ تكبر صبغ personality زلوا سبيو مالتيو anyways بالا دراون نحدا ود خلاصي محازو مثلا انت زي تغاغي مالتيو رخيب له ملكعون تماساسالي حصر زبل خوينو قيح كم زخماي عينت صقرون ايش اللي افرخون زبل سبي زوم سبات زياتهم بتعمي صبغ حاجزيهم زحجزو بإثيوبيا ግን ብዙሕ ተጓንፎ يغاطيمهم قني بفلاي زحلف خلت سوبنات بفلاي ازي ملكتنياو زبحال حدا ابو حجزو فلطو خمت تاريخ ثم بوخا خالي سباج اوريرو مالتيو ازيهم قصم كتراي لكم توهيلم يوم بحيلي زرايو زلو صبق كتقبر كلخا محبا سبنع حماق يخبلك خلوخا وصيخا مرأي كمزي امثله صقايلن كولو بزحات سبات قليصوم مولو نت غداي مالتيو زي سدمم زدنق مالتيو نحمد الله جن 3 7 تأثيرهم ناس نهزب جنزب حاونا نبل على نانتاي مالتيو يقول الله بزحات اب سدد زلخا من اسي مزنا يستوعل اب زخمزي شنكول الكاي تأتو زبلون بزحات سبات الله ازي بعل فنان يكالو غلغل نوينهم بعل اسنا نوينهم حدا مسمر حيزهم زلو يوم يوديت غلغل زبحالو بعل سلطنن كالوتهم كانوينهم حدا مسمر دارغي ام زحز زلو مالتو ولافت ميدياون حيل ميزان الزبع غلينا خنبل من مثل قصلنا اسكوس غداي زنريو زلنا ما اثرتنا يزوم سلست حوات كاني اقديمو مالتي እንደገና ካ ተጻራሪ ዝሆነ ሓበሬታ እናሃብካ ሶም ካብ እስር ቤት ንኸይወጡ ድምጽ ንኸይኮነውን እንዳዓፈንካ ይካየድ ነይሩ ጸኒሑ ግን ነቲ ነገራት በብት ዘለና ንካታተሎ ስለዝነበርና ኣነ ንባዕሉ ቀይውን ይካታተሎ ስለዝነበርኩ እንታይ እዩ አጋጢሙ በአርዚ ቀሊል ነገር አይኮነን አዚዩ ሓደገኛ ኩነታት ክመጽእ ስለዝኽእል ልዕሊ ማእሰርቲ ካ ክመጽእ ካልእ ነገሩን ከስዕል ስለዝኽእል እንታይ ክግበር ይከኣል ተባሂሉ በብ ዘለዎ ሰብ እንቀሳቀስ ጸኒሑ ሕጂ ትግርጭታት ካብ ዘለውን ናብ ካልእ ክስዕር ስለዝኽእል ሓደራ ዝብሉ ኣነ እንታይ እዩ ነፍስ ወከፍ ንፍትሒ ቃለስ ኣለኹ ዝብል ኣካል ነዞም ሰለስተ ኣሕዋት እዚኦም ድምፂ ግድን ክኾኖም ኣለዎ ድምፂ ክንኮኖም ኣለና ነዚኦም ዘይተፈቲሖም ህዝቢ ኤርትራ እስር ኮይኑ ክነብር እዩ እዚኦም ተፈቲሖምካ ህዝቢ ኤርትራውን ክፍታሕ እዩ ማለት እዩ ካብ ደለይቲ ፍትሒ ተስፋ ኣለዎ ማለት እዩ ተዘይኮይኑ ግን ዕፀዎ ዕበሶ እንዳበልካ እንተ ደኣ ተኸይዱ እሞ ከዓ በቶም ቀንዲ ንፍትሒ ንቃለሳልና ዝብሉ ኣካላት ይትግበር ስለዘለኻ ካብቲ ዘሕዝነካ ይኸውን ማለት well done and well said እቲ ጉዳይ እዚ ነቶም ከምዚ ዝገብሩ ዘሎ ሰባት ነመሓላልፈሎም መልእኽቲ ፍትሒ ትደሊ እንድሕር ዳ ኮይንካ ቀዳማይ ፍትሓ ክትከውን ዘለካ ባዕልኻ ንስኻ ምዃንካ እዩ ዝሕበር ፍትሒ ዋላ ናይ ሕልና ነፃነት ብምሃቡን እያ ትጅምር ኣብ ውልቀ ሰባት እውን እያ ትጅምር ሶሊቴር ዝበሃል ኣብቲ ሓደ ናይ ኢንላይትመንት ዝበሃል ዘመነ ኣብርሆት ተባሂሉ ዝግለጽ እዋን ማን was born free yet we find him in chains ይብል ነይሩ ወዲ ሰብሲ ብነፃነቱ ተወሊዱ ነፃ ክኸውን ነፃ ነባራይ ነፃ ተቐማጣይ ናይ ዓለም ክኸውን ተወሊዱ ነይሩ እንተኾነ ግን ክሳብ ሕጂ ኣብ ሸንሸሊና ንረኽቦ ወይ ከዓ ብሸንሸል ተወጢሑ ወይ ከዓ ተኣሲሩ ኢና ንረኽቦ ይብል ሓቂ እዩ ማለት እዩ ስለዚ ደቂ ሰባት አንጻር ባዕሎም አንጻር ሕልንኦም አንጻር ካልኦት ምግስጓስ ዝጅምሩ ሓደ ካብ ቅንኣት ዝብገስ እንዲን እሽተለይ ማለት እዩ ከምኡ ከምቲ ማለት ንዓይንተ ዘይተዋሂቡ ነፃነት ካልኦት ሰባት ክወሃቦም የብሎም ዝብል ኣሎ ካልኣይ ካብ ቃልሲ ከምዚ ኢጎ ዝበሃል ነገር ኣሎ ማለት እዩ ኢጎ ማለት ዓርስኻሲ ልዕሊ ማንም ጌርካ ምርኣይ ማለት እዩ እዚኦም ኩሎም ሰልፊ ኢቫሉዌሽናስ ትክክል ኣይኮኑን ትክክለኛ ብዝኾነ መስመር ክመርሕ ዝግብኦ ክመርሕ ዝግብኦ ከዓ ክምራሕ
ካሊካ ኮንትሪቢሽን አለው ምምራሕ ነው ዓሉ ቀሊል አይኮነን ክትምራሕ በሰላማው መንገድ ክትሰርሕ ነው ዓሉስ ቀሊል ነገር አይኮነን ስለዚህ እዚ ክምራሕ ዝግቦ ሰብ ክምራሕ ይዝግቦ ክመርሕ ዘለውን ክመርሕ ይዝግቦ ነቲ ሓደ ግዜ ክመርሕ ይኽትብል ሓደ ግዜ ከዓ ከለዲ ክመርሕ ንኽትብል ተምጾ ጣጣ እዚ እዩ ዝወልድ ንባዕልኻውን ፋሕብትን ዘእትዩ ማለት እዩ ብስሩን አንጻር አካይዳ ናይ ዝኾነ ይኹን ቃልሲ ኮውን ከም ዝኽእል አይፈልጡን መስለኒ ብዙሓት ሰባት እንተኾነ እዚ ጉዳይ እዚ ባእጉ ክእለሎ ብዙሓት ሰባት እዚ ጉዳይ ይዛረብሉ ዘለው እዮም ቀፂልና ፍሪ them ሰለስቲኦም እዮም እዚኦም ትሪኦም ዘለኹም ኣነ ሕጂ ነዚ ብሓደ ገጽ ዘሎ እየ ዝፈልጦ ማለት እዩ እዚ ሓደ ሓውናይ ፈልጦ እየ ብዙሕ ግዜ ቦልድ ስለ ዝኾነ ደፋር ስለ ዝኾነ ደስ እዩ ዝብለኒ ዌል ካፕቴን ከዓ ድምፂ ኾኖም ይብለሎ Did you know there are 3 Eritrean refugees being illegally detained in Addis Ababa, Ethiopia at this moment? These individuals have been detained for 20 days. Their names are Jonas Mabrahatum, Haptum Gabretsadik, Zeresanai Meles. To be fair to the Ethiopian government and Prime Minister Abiy Ahmed, the Ethiopian government may not be aware of the arrest of these 3 individuals. It seems to be conducted by low-level police officers, politicians, and outside interest parties that have significant interest in arresting these 3 individuals from being heard. The unjust arrest of these individuals does not reflect the Ethiopian Constitution. Let's go to the Ethiopian Constitution. Number 3, persons arrested have the right to be brought before a court within 48 hours of their arrest. Such time shall not include the time reasonably required for the journey from the place of arrest to the court. On appearing before court, they have the right to be given a prompt and specific explanation of the reasons for their arrest due to alleged crime committed. حراي ازي كابتن زنبو زولو حق منقسي نا إثيوبيا وكا إثيوبيان كونستيتيوشن يو حدا سب اب وشتي 4 ساعات ناب فرد بيت قرب كلالو توسخي مرمرا نحردا زدل خوينو خا مالتي بوليس نالبات كم عينت بروسات ديلي كغبري خليو توسخ مرمرا يلني بمبال انت خونون كن كاب فرد بيت يو مالتي غداي زملسو اب تحت قيدي بوليس مسو على كن حدا سب اب وشتي 4 ساعات اتزغبرو حدا قدميلو مجمريا كخصص كلو يكا خوسر كلو بوليس اتزغبرو ነገር ብዝርዝርን ብግልጽ ብዝኾነ ቋንቋን ብዝፈልጦ ቋንቋን ተተርጉሙ ተብራህሪሉ ጌርዎ ተኾይኑ ጌርዎ ዘይገበሮ ተኾይኑ ንምርመራ ይወሰድ ከም ዘሎ እዩ ዝንገሮ ማለት እዩ ሶ ክሳብ ሽዑ ከዓ ጊልቲ ወይ ከዓ ጥፋት ዘለዎ ሰብ ተባሂሉ ኣይልለን ኣይቕመጥን እዚ ሓደ ኣብ ሕጊ ተጻሒፉ ዘሎ እዩ ማለት እዩ what is written on the Ethiopian Constitution ካብኡ ዝተወሰደ እዩ ማለት ስለዚ ነቲ ሕጊ መሰረት ገይሩ እዩ እቲ ሕጂ ተገይሩ ዘሎ ተግባር ንሕገ መንግስትና ኢትዮጵያ ኣይውክልን ክብል ሓሳቡ ገሊጹ ዘሎ ካፕቴን ኤሪትሪያ ዌል ሴድ ኤንድ ዌል ዳን ናብቲ ዝቕጽል ጉዳይ ክንከይድና ጉዳይ ዓፋር ሰላማዊ ሰልፊ ኣብ ዓፋር ጠላት ነው ይበለስ የኢትዮጵያ ጠላት ነው ይበለስ ኢትዮጵያን አፈራጊዚ ማዕቦይታ ኒዳሩ ነሄት መሪታ حراي كم زتريو ዘለኹም እዩ ጸላኢ ህዝቢ ኢትዮጵያ እዩ ብዝብል እዩ ንሕወሓት ክኸስሱ ኢሉ ማለት ህዝቢ ዓፋር ብፍላይ ከዓ ብዙሓት ሰባት ክዛረቡ ከለዉ እቲ ጉዳይ እዚ ማለት እዩ ካብታት ዓፋር ከም ዝተካየደ ሰላማዊ ሰልፊ ብፍላይ እውን ቶም ተቃለስቲ ሓራ መሬት ኢና ገለ ዝብሉ ዘሎ ሰባት ነቲ ጉዳይ እዚ ድግፎ ምዃኖም እዮም ዝዛረቡ ዘለዉ በቲ በለ በዚ ህዝቢ ዓፋር እውን እንትኾነ ማለት እዩ ሓው ህዝቢ እዩ ብዝተረጋግዐ መንገዲ ሓሲብኩም ነቲ ጉዳይ እዚ ሶልቭ ክትገብርዎ እዩ ብክልቲኡ ገጽ ኣነ ከም ብወገነይ ጻውዒት ዘቕርብ ማለት እዩ ምክንያቱ እዚ ህዝቢ እዚ ኣብ ጎንና እንተዘይከውን ብዙሓት ነገራት እዮም ገጋጥሙና ዝኽእሉ በቲ ሓደ ወገን ከዓ ምስ ከምዚ ዓይነት ህዝቢ ኣብ ጎረቤትካ ዘሎ ጥቓኻ ዘሎ ህዝብኻ ከዓ ሰላማዊ ርክባት ምግባር ኣዝዩ ወሳኒ ዝበሃል ነገር እዩ ክብል ነገረ መንገዲ ይምሕፀን እቲ ቅድሚ ሕጂ ዝነበረ ነገር ሰላማዊ ዲ ኣይኮነን ዝብል ሞር ዲቴይል ናርኣናያ ንኸይድ ስለ ዝኸውን እዚኦም ዓይነት ጭርሖታት እዮም እንዳጨርሑ ኢሎም ማለት እዩ ነቲ ናይ ሻዕብያ ልኡኽ ዝኾነ ናይ ሕወሓት ጉጅለ ክነፍርሶ ኢና እውን ዝብል ኣሎ ማለት እዩ ጸላኢ ኢትዮጵያ እዩ ዝብል እውን ኣለዎ ማለት እዩ የአፋር ህዝብ ያልከውን ነገር ሁሉ ትክክለኛ ነገር ነው ዛሬ ቀን በሰላማዊ ሰልፍ ወጥተ ያሰማውን ድምጽ የትግራይ የሰላም ኃይሎችን የሚደግፉት ድምጽ ነው ትክክለኛ ድምጽ ነው ያሰማው እኛም ከጎንህ ጋር እንታገላለን አይዞ የአፋር ህዝብ ከጎንህ ነን አንተም ከኛ ጋር ሁን የትግራይ ህዝብ ነፃ እናውጣ የኢትዮጵያ ጠላት የሆነውን የህወሓት ፓርቲ ጥጉን እናስይዘው ቴንኪው ስላደረከው ነገር حراي
حجي زي أب حرامريت كابتوم ززاروا تيك توك كابن سمعهم مناسيات حدا يو تزغوركم منجر صبغ يبغون كوينا هنك على سينا خندقفكم هنا زبل دمص يو أسمعي زلو مالتيو أنا كوا حدا جزي زوم حرامريت زلو سبات حرامريت كم زي لو أقدم بيلن لا تزارب كل أنا حكو جود أيو جن just for the record زلو مالتيو حدا سبات من تان كم زجبو من تان كم زيل كاتيلكمني قدم وان حرامريت مالت حدا سب حسابو زسم علو جن اتحسابو بخالو سبات خباب زركبو زغون يكون عين التقاومو انتي قطمو نصا خوينو زنبرلو سيف اريا ويكا سيف هاوس مالتيو ازي جن حرام ريت نبال ازيو زصقم نغري مالتيو مخنياتو حسابي انصر كالو اوت እኳን ተኾይኑሲ እተናቲ حساب بنص خوينه ኤክሰርሳይዝ ገብረሉ ዘይክእል ዘይተገመተ ዘይተአመተ حساب ሒዘ ዝንቀሳቀሰሉ ዝኽእል ቦታ ናይ ልቕ አሕመሬት ክብለ ዝኽእል حرام ريت ክባሃል ይካል ማለትዩ እዚ ብመሰረቱ ዝኾነ ስሑት ዝኾነ ካይዳ ስለ ዝኾነ ካብዚ ኪንዮ ዘሎ حساب ንላዕለውን እንተኾነ እዚ ከምዚ ዓይነት መንቅስቃሳት ነቲ ህዝብና ዝመጽ ሰዓቤናት ዘይምፍላጥ እዩ ማለት ክሳብ ትሕጂ ዘሎ ኩነታት ብወገን ዓፋር አቢሉ ናብ ህዝብና ዝኣቱ ናይ ያቁሑት ሸቀጣ ሸቀጥ ካልኦት ገለ ማለትዩ ብጣዕሚ ጽቡቃት ዝኾኑ ትሕዝቶታት እዮም ህዝብና ዘከፋፈሉ ወይ ከዓ ዝኣትዎ ዞም ጉዳያት እዚኣቶም ብቐሊሉ እንተዘይሪእካዮም ህዝብና ካብዚኦም ተጠቃሚ ኮይኑ እዩ ናብሩኡ ዝመርሕ ወይ ከዓ ጎጁኡ ዝመርሕ ማለት እዩ ሶ ጥሜት ስቃይ ገለገለ ዝበሃል ኣብ ልዕሊ ህዝብና ንምእዋጅ እሞ ከዓ እቲ ህዝብና ጎሮሩ ኣብ ዝኾነ ቦታ ኣብቲ ጎሮሩ ረጊፅካ ይቃለሰካ ኣለኹ ኢልካ መውፃውን ካሊእ ስኢሉ ቶታሊ ዶርማንት ዝኾነ አይዲያ እዩ ማለት እዩ ዶርማንት ክብል ከለኹ ዝቀሃመ እዩ ግን ዘሎ ዝመስል ሓሳብ እዩ ማለት እዩ ሶ ናይ ሓራመሬት ዘለኹም ተቃለስቲ ሓራመሬትኩም ግደፉ ሓራመሬት ዝበሃል የብልኩምን ውድብ ሕወሓት ከዓ ሓራመሬት ዘለው ከይደ ቃለስ የልካ ሓራ ዘይኮነ መሬት ናይ ካልኦት ሰባት ኣይተንክፍ እዩ ተዘረባት መልስ ማለት እዩ ሓራ ይኮነ እንት መሬት ናይ ህዝቢ ዓፋር መሬት እንዲዩ በቲ በዓሉ ሕገ መንግስቲ ዘጽድቆ ንሕር ኮይኑ ናይ ዓፋር ከባቢ ንህዝቢ ዓፋር ይዝምልከት ስለዚ ኣብ ኸይድካ ዝኾነ ይኹን ዓይነት ንሕና ሕጊ ክነኽብረልኩም ኢና ገለገለ ዝበሃል ነገር ኣባና ክህሉ ክእል የብሉን ኣግሬሽን እውን እዩ ከቢድ እውን እዩ ንሕና እውን ከምኡ ይንደልን ንኻልኦትን ከምኡ ክግበር የብሉን ናብ ናይ ዘርኡ ገብረ ሊባኖስ ዘረባ ክንድመር ወታዕናት ሓቂ ላይ ንዛረብ ላበይና ንፈርሕ فرحنا ወጽኡ ተወሲኑ ተቆጥቂጥና ሃፍትና ወሪሱ ባዕልና ጠፊና ሕዝቡን ክስካዕለ ወጅና ለምንታና ንፈርሕ لزرما أنا يفرح لمن ما ينفرح تحقق حق الناس تبي ألف كعر يزقبه يا حنشوش لنا قال سنة يزتبه بقول تدخل أنا النت ناتي راح أسمع تبل حزب ترى بناتي قلت سوون حجون كزارة تبي ألف بعده حنشوش ومبر تبي ألف إن بيبي مع رسلت أنا لي أبي جيبني بتعقب من سلسر بداية حتى النت نشجر الناس اللي زخر زلوا أو زخونا بوتا دونا كلهم لقدونا لا كلنا تجراوا زخونا حدش أواج حدش حقنا وزينا هو حد يحمق يتصدق مرحتو عوالاتو مانجمنت غير كده أمو وتعطني سلازي نسخوات تكلون إحنا كم يجرنا حسن زين هذا تقرأنا من تعيسنا زين الناس حدا جزء تحكي أين فتوان دلنا أي فتوان مبر حكي يلو منيو نقص عبادي تقدر حداش سي نحكي أي فتوان مبر حكي أي فتون أب تقرأي حق زارب سب درجة حج مالتيو أب توصنا زمانات كابز خوون نحر حق مالت نحدا ولك أسب مدقاف مالتيو حق مالت بوزة حد سبات زبلوه زربا مسؤول تسامع عقا تجمل كام خاد مالتيو قال يسب كم يدقف مسيركم نعمت زفولتم بوزة حد سبات سلزلوه مالتيو هم قالوا زدقفوا زلوه سي زدقف حساب سلزخونه إيو يبلو مو ناو علاتهم رئيتو انتهي قمتو قالوا السبات سلزدقفوا يدقفوا مالتيو نت حساب بقى زيو قال لنا قريب ولا جن كم ود سب ناو على خارئيتو خلوه كخلالو كابي خاتم تصد حساب كاب لمدي كاب تمكرو كاب زنبب كايو كاب استمهار كايو وزت هلايكا حقت مسكر كاب زرع خايو حسابي اللوكا كالي سببون حساب كله طلو مسيحي زوست ولده مالت يكونن كبابيو كاب معزاب كاب مغنزاب اب كبابيو زلو رديت كاب ممعبالن كاب مزيادن زمصو صيتيو مالتي ازي نخيخون بحبر مو جستيس زلو ነገር እንዳገበረ ዝኾነ ፍትሓት ከቅምጥ ዝኽእል አካል ዝውለደሉ በዚ መንገድ እዚ ቶም ሕጅቡን ብሞብ ጀስቲስ ወይ ከዓ በሓይሊ ከምዚ ነገር ክፈትሕ እምን እንዳንቀፍኩ መኪና እንዳበልኩ ዝኾነ ደሞዝ ክወሰኸኒ እዩ ገለገለ ዝብል ማለት እዩ እዚኦም ካብ ምንታይ ተወሊዶም እንተልኩሞም ተሓደ ሰብ ዝድግፎ ዘሎ ሓሳብ እንታይ ፈለጡ ስለ ዝድግፉ ማለት ኣነ ካሊእ ስለ ዝደገፎ ወይ ከዓ ሕወሓት ስለ ዝደገፎ ደብረጽዮን ስለ ዝደገፎ ጌታቸው ረዳ ስለ ዝደገፎ ዶክተር አብይ ስለ ዝደገፎ ኣይትድግፍን ሓሳብ እንተለካ ትድግፎ ዘይምቾካ ትኾን ትገድፎ በቃ ደስ ይብለካን ትገድፍ حساب مالي كم جي عينت زخونه بيرسوناليتي خلونا زين تناي ولق سبئنا مالتيو دحراي كوميليتيف لو يك بحبار دما وصيت كم صنت خوينو حسابات كنرعي ممكن كلالنا تزي كوينا سيل سويلكا زخونه سبق اسويل حساب نحرمصيو حدا لو زحزنو عبي سواي دكتور ገብረ ኢየሱስ ዝባሃሉ ንعኦም ዳርጋ ጸርፊ በትሪ ተሪፍዎም ማለት ዓቢ ሰዋይ ምዃኖምን ረሲዖም በቃ ጻረፊኦም ዝውዕሉ ዞም
ሓደ ካለው ሓደ መጽሓፍ ካብ ዘንበበ ይምሓረና ዝባሃል ከምኡ ዓይነት ሰባት ከዓ መጽኦም ኣለው ማለት ሓደ መጽሓፍ ዘንበቡን ይምሓርካ ይዝብል ሰብ ሓደ መጽሓፍ አንቢዩ ከማጎተካ ተሎ ኣይተረቱ ዓይንካ ብስሩ ምክንያቱ ሞኝ የተቀለው ብልሃ ይነቅለው ዝባሃል ለምሓርኛ ማለት ያባሃላ ዓሻ ዝተኸለሲ ጥኛ ክነቅሎ ይኽእል ወይ ከዓ ክምሕዎ ይኽእልን ማለት ከምዚ ዓይነት ነገራት እዩ ትሽግረም ጽኦ ዘሎ ቴክኒካል ችግር ነው አየራል ይልማን ጠይቁት እስቲ ድንበር አካባቢ ወደቀው ድሮን ምን ሆኖ ነው በሉት ቴክኒካል ነው ሐጂ ኢብራሂም ለመምታት ሄደ ነው ድንበር አፋር ድንበር ወደ ማዶ አታቆም ጂኦሎኬት አታረገው ድንበሩ አታቆም የኢትዮጵያና የኤርትራ ድንበር በአፋር በኩል የት አካባቢ እንደሆነ አታቆም ድንበሩ አታቆም ጂፒኤስ የላትም ድሮንዋ እና ሐጂ ኢብራሂም ፍለጋ ነው ሄደችው ያቺ ድሮን ቴክኒካል ነው አይደለም የወደቀችው ቴክኒካል ነው ቄሱም ዝም ምንም ዝም ነው የሚባለው ዝም ያም ሲሳይ አገና ይሄን ሊያወራ አይችልም መረጃ ስለሌለው እንዳይመስላችሁ እነ ይልማ መራሳ ያው ጠፋችሁ አድራሻው ጠፋኮ እንደሚሉ እርግጠኛ ለአብይ ሪፖርት እንደሚያደርጉለት ደሃን ሓደ ሰባት ማለት ኮውን ይኸሊው ካሊ አይነት ድሮን ክትኮውን ትኸዲ ሕጂ ግን ሱሳይ ድሮን ሲን ዘሎ መብዛሕቱ ግዜ አይተረደካን መስለኒ ስታሊኑ በተመሳሳሊ ታየውጋهم ዘሎ ይፈልጥን ካማካዚ ድሮን ስባሃላሉ ሕጂ መጽየን በቃ ኣብታ ታርጌት መስዋዕሲን ማለት ነው የንጠፋ አታና ኢና ንኸደ በቃ ድሕር ቴክኖሎጂ ስለ ዝኸር ዘሎ ኮተሰብ ንዋዕሉ ሪቪው ንምግባር ተጨንቀን ኣለና ከምዚ ዓይነት ድሕር ሕጂ ተወቂዓ ወዲቃ ታሪማያ ጠፊኣ ገለገለ ዝባሃል ወግዑን ግደፍዎ ተወቂዓን ተወዲቃውን ወዲቃት ኮን ትኽእልኒ እዚ ይፈለጥኩኒ ግን ከም ዘሎ ኣኸ ሒስካላ ኸዲኻ ከም ዘሎ ተረዲእካ ዲ ከምዚ ዓይነት ቴክኖሎጂ መጽኡ ከም ዘሎ ትፈልጥካ ዲኻ በቃ ተጥፍእ ዝኾነ ታርጌት ሚሽን ይወሃባ ንዑም ሰጥፈት በዓላት ተጥፍእ በቃ ተወዲኡ ከማካዚ ትበሃል በቃ እዚ ኮይኑ ዋንሽለይ ሾርት ስፓን ታይዝባል ላይፍ ታይም ዘሎ ባትሪ ለዋ ገለገለለዋ ሁሉ ጊዜ ማለት ዓርሳ ተጥፊእ ኣኻ በቃ እዚ ዕላማ በቃ ካሊ ነገር የብላ ምናልባት ተወሰነ ኪሎሜትራት ናይ መኻድ ርሕቀት ስለ ዘለዋ ክብል ኢለ ማለት እዩ ኤኒዌይስ ትከውን ትኽእል የፈለጥኩን ከምዚ ዓይነት ጣጣታት ማለት እዩ ንሕና ናባና ሓንቲ መዓልቲ ተኩሳ ዕዳ እንዳወሰኸት እያ ትኸይድ ምክንያቱ ወይ ናይ ሓደ ህፃን እግሪ እያ ክትቆርፅ ትኽእል ወይ ናይ ሓንቲ ዶ እግሪ እያ ክትቆርፅ ትኽእል ወይ ናይ ሓደ ቦ ኣካል እያ ክትበልዕ ትኽእል እምበር ካሊእ ምንም ትገብሩ የለን ወይ ተዘይ ኮይኑ ዝኾነ ንብረት እያ ትዕኑ ካሊእ ትወልደልና ነገር የለን ሽጉርታ ይተክል ኣንበጣ ይተባረር ከምዚ ዓይነት ቴክኖሎጂ እንተመፅያና ዓድና ማለት እዩ ክንፈልጦ ዘለና ሰዓብየን ከም ዘለዎ እዩ ንሰዓብየን ከዓ ከምዚ እንደሞ ገበር ክንወዓይና ገለ እንዳበልካ ምፅዋዕ ኣድላይ ኣይኮነን عرف انتلك خا دليت كم السلكات زارب صنيح خا قبل على حزبنا هو تحتت يقوم باي ذا واي حتى يقول اليوم دونكم دي سبات مالتي يحجز سلا نورته هاي قدف يكون اب سلكي حزي ملقيه نام مسمر اسك عزوصوم ساعتهم على القوه نغركم ازو عفار نا ايثيوبيا عفار مالتي نفط مدرخ نخيخيد فلي حيل عفار سراويت ايثيوبيان انتل شفاتو نا تግራይ نتوناي عفار حزبي نفط مدرخ نخيخيد حيال من قصقاسنا غوريوم وعلم حديرهم كاب إريبتي كاب برحلة كاب مقالة كاب كالوت كبابتات عفار إيو كيد زولو نفتو ناي صمدو مدرخ مدرخ تقن حزب تقرأي ناتا واقعه سقيلنا ينرئن يزبلنيو لازم نفتو كتافن وخوصدوكم تمالنا بلوم زوقح مفرح يحديرو اندحر نابزن صمدو مدب كيدكم درون كان العلينا كم زهن قبركم ينادل تقاب ليو حايل خبيبوي ونتي بودا اوكي ابديك الله خبيبو مو لازم تنتيشو حزبي تستفل عليه بوتاتات يمثل تستفل عليه بوتاتات نتي وابداسو عيل الله واو هالشي رديك عاو زعبي ملغت زحلف انت عيني رمسلك مسحو حزب تقرأي دو كنبلا لنا مسحو حزب عفار دو كنبلا لنا ناي بحري حتى يكون نحطو ناي ابي احمد زبلي زيادة نحنا كلي تكتهرم يبلان تقرأي سراوي تقرأي كهرم يبلون سلز حزب عفار ببمر وغن سلسي وغن تحابيرو إدني تتحايزو سلاماوي معدلي وعلي إيلو دلو زي نحزبه معدلي وحيلة حراي እዚ ጉዳይ እዚ ከምዚ ምሳና እዮም ዘሎ ዞም ሓይልታት እዚኣቶም ከምዚ እሚሎም ዝብል ምድንጋር ነዊሕ እዋን ተሰሪሕሉ ነይሩ ትዝክሩ እንድሕር ዳ ኮይንኩም 2013 ዓመተ ምህረት ፌደራላዊ ሓይልታት ፌደራሊስት ሓይልታት ዝበሃሉ ዝኾኑ ካበይ ናበይ ምምጾም ዘይፍለጡ እኳ ነቲ ህዝብና ቀለብ ከይኾኖ ኣቀድመ ቢሎም ኣበል እንዳተኸፈሎም ይኹን እንታይ ይገብሩ ከም ዝነበሩ ኣብ ዓድና ኣብ ትግራይ መጽኦም ይእከቡ ከም ምንባሮም ትፈልጡ ይኹም ዳሕራይ ኣብቲ ጸገም ምስኮና ሓንቲ መዓልቲ እኳ ሓንቲ መዓልቲ ድምፂ ኣውፅኦም ይፈልጡን ገለገሊኦም ስኳ ብድሕሪኡ ጠፊኦም ማለት እዩ በዓል ኦቦ በቀለ ገርባ ሶ ናበይ ከም ዝኣተውን ኣይፍለጡን ሹመት ተወሲኽዎም ሰሊሎም ዲኦም መጽኦም
مصيوم نيروم كاديدهم صريح ما يفلتن بقى تايم غيروم شعو اخيبا غلي بحال نبتا اخيبا خا نعو تباهيلوم يمصو من تاي فيدراليس حيلتات يلك حتكم او مصيوم قانقوا خمعلالو غلغله زبل سيلو نورمال انا خوغع زخل باوربوينت ناريت يغبرو زن بقى زاستور زي اتزاريوم نغغزوم ياتو بقى خوينات يجمر ابغوننا كوم زلوتم حيلتا زي اتم يزبال يلون حجونكم عينت مدنغاري مال يلون زي له ابغونا زي له حيل فلط كوي ابغونا انت زلو 3 عمت قال عمت كنواغا خلنا حانت رداتا باوغنا بلا زاتوت نغراي نبرت بعفا بتي خوينات غزي دحراي مستخفت امبر سلازي نمنتا اينا نحنا نهلوس حلو حلفوس شوفيرات قال حالف كلو يتحازو قال امني رم بتشع غزي حجون كمزي اتهزبكو ابغوننا ايزلو يلن ابغونا زي له حزب ابغونا تسلف هيتقل ابغونا خازول طرحخا حقني حغاز خونك ازغل مالت ازيوم كمزي زبولو مچوربارات ناي نبعل حيله زلو نتهزبنا كلكلكو غون خايم زلو ايلو ما اجرلن يلو منتان كاتو زغبر غداي ما اجر يبلن اذ كمزي يبلوس زحلف 3 عمت 5 عمت زنبره مالتيو ناي 3 عمت كوينات بقع مسكريو بقى نحنا بينتنا اينا نير اكوادا ገንዘብ ክንሕልፍ ከለና ክሓልፍ ተሎሲ 43 ኮይኑ 43 ማለት እዩ ዝሕዝን ነገር ማለት እዩ 40% ድሓርሱን 50 እውን ኮይኑ ነይሩ 50% ወሲዱ 50% ዝበልዕካ ዝነበረ ከባቢ እዩ ሕጂ ወገነይ ኣብ ልዕሊ ህዝቢ ታይ ቢዝነስ ይናዓቶ ንምንታይ ኢና ከምዚ ሸፈጣት ገለና ብዝሕ ዘለና ዓርሰናይ ንሸውድ ንሰላም ተባሂሉስ ንተጋሩ ተፈትዮም እቶም ኤርትራውያን ከዳ ሕጂ ታሕቶም ዚኣት መጽእ እቲኦም ተኣሲሮም ዘለው ኤርትራውያን بعال بيترو سولومون بعال دروع انت بهيوت علو خوينوم حراي انتاي كوينوم زي فتحو نسوم اكلات نايت صمدا يكونون مالتي مالت اول سعيد اكلات نايت صمدا زي كون سبات اكلات نايت صمدا زي كون سبات بقى خفتحهم دليت يقول سو اكل نايت صمدا زي كون انت غبرخم وصيلكايم صمدو كويم حجي تفتح زله سب موزحتو استصمدو يك ازتصمد ايو عجب يزبل صمدو مالتي اي صمدو نسلام زبل نيرو مالتي صمدو نسلام يبل تغوارو صمدو نخينات وصيتو صمدو نخينات سرحو صمدو نسلام يمثل زربو مالتي بتيوري خرق خلو مالتي حجي جن هزت اميو 360 دغري تخيو كابتوم كبت حدا بمعراب تግራይሲ كل محرايو كباب مالتي تخبيو بزلو نت خباب نسو زخبب زلو حيلي وانا ندادو خوينو زطنكرون زسلطنن منيو منغسي اتر دحراي بتيسي منغد خفتلكم يسنقهتلكم يلوس صمد بقى زي تبريكم زي تبري وسب نحنا منهم غوراي نخلن ايرد كانالو كمزي عينه زبحال ነገር አለው حدا فيلم እንዳ ዝኾነት ፊልም ሪኢኹም አትኾን ምሽ ዛ ነገር ዝኾነት ነገር ነራሲ ሽጠለይ ብሎ ሽጠለይ ልዎ ማይንድ ያ it is pH perfect ይልዎ ማለት pH value ጽቡቕ ይልዎ ነርድ ይሉ ሰው ይልኻው ጽንሕ ይሉ ናዋጉዕ እንሃለዎ ማለት እዩ chips has ይልዎ ነርዎ ኢኻ ማለት እዩ ስፓይስ ነርዎ ስለ ዝኾነ በጣም خመረር እዩ it's not part of the deal حق ይልዎ ማለት አይ ውዕል አፍትኒ ዓንቶ ዝነበረ ውዕል ይኮነት ይልዎ حق ሃይኮነትን ገለ ይልዎ ድሕራይ ታገይሮ ምስ በልዐ መሪሩ حق እዚ ቅድም ገዛ ዓዳግ ዝነበረ ሕጂ ማይ ነራቱ ተሓደ ሽጠለይ ዝተባሃለ አካል ማለት እዩ ነታ ማይ ክንደ ይልዎ $50 ይልዎ 10 ይልዎ ነወይ ክሰቲ እንድሕር ዘይ ኮይኑ አረበጃ ከበጃ 20 30 40 50 ይልዎ ምንም ትገብረ ይትኸድን ከምዚ አያ በቃ ዝጻወቱልካ ከምዚ ዓይነት ተንኮልዮም ዝጻወቱልካ ማለት መጀመሪያ እታናትና መሬት ክትክበብ እንከላሲ አወል ስዒድ ቅድም ሕጂ ዝተዛረባ ጉዳይ ተዝክርዋ እንድሕር ኮይንኩም ሒዛታ ማለትስ አበዴን እዩ ምዕራብ ትግራይ ምሊሳ ማለትስ አበዴን እዩ ድሕር ሕጂ ትረኽቦ ማለት ንምንታይ ጆሆ መትሓዚ እዩ ዝጥቀመሉ እንድሕር ዳ ንሕና ምዕራብ ትግራይ ክፍቲ ተኮይኑን በቃ ሕቶታትና እንተ ተመሊሶምን ዝኾነ ይኹን ዓይነት ናይ ውግእ ሕብረታት ኣብ ዝበሃሉ ቦታታት አይና አይክን ኣትወነና ከምዚ ብምግባር እዩ ንዓና ማለት እዩ መሸንቆ ክእትወልና ደልዩ ኣብ ትራፕ ክእትወልና ደልዩ ማለት እዩ እዚ ይፍለጥ እዩ ይዛረበ ኣለኹ ኣነ 50 ግዜ ይዛረበ ዘለኹ ጉዳይ ደጋጊመኻ ይዛረበ ኣለኹ ምክንያቱ ብዙሕ ሰብሲ ሓቂ ስለ ዝመስሎ አስኬር ዮሐንስ እንታ ኮይና ዘይትፍታሕ ሰናይት ልበሳይ ከደኣ ሕጂ ዚያናትና ሕቶ ኩሉ ግዜ ኣስተውዕሉ ይኹም ካልኦት ክፍትሑ ከለው ተቃውሞ ይብልና ፀገም ይብሉን ይፈትሑ እንታይ ንሕና ሰብ ክእሰሩና ይንደልን ኣያታትና ናይ ምፍታሕ ስራሕን ዕዮ ገዛ ናትና ሓላፍነት እሶም ናቶም ይፈትሑሉ ንዖም ዘገድሶም ሰብ ይፈትሑሉ ንሕና ንዓና ንህዝቢ ኤርትራን ዘገድሱ ኣብ ቃልስና መሰረት ቃልስና ዝኾኑ ብጾት ኣማሓይሩ ኣለው እንታይ ኮይኖም ዘይፍትሑ ኩሉ ግዜ ኤርትራ ኣብዚ ዝሓለፍ 10 ዓመት እዚ ኤርትራ ዘሎ ስርዓት ኢሳያሲዝም ንብሎ ግዳይ ዝገበሮ መን እዩ ኤርትራዊ ቀዳማይ بسرعة إسياسن دقفت إسياسن زت لا زيجا أبزع على مني إيرتراوي لو بيخل من ويانا إلى عسل صغير الله رايهم كلهم وتابع مسويانا حتى قلنا بريد بمولهم زم تريهم دلهم
لومي تخويهم قالوا أول سعيد كاني دايسمو الزرقهم قالوا زيهم نايت أمدنا بل بمولهم ناي ويانا خلاص نور هاجر ما حلفهم ذهبيهم وبحرنت بتعم زغط عم زل تايو صمدو مالتي أنصار كويناتهم يا أنصار بعد سلطنة رأيهم بعد قل رأيهم يولالو مالتي بعد ولد أبغن سلطنة يسأمدن صويلو بابا رجع حدا جزء مالتي جيت رد أسلز خون أيهم بعد ولد أبا وصاميلو مالو ولد أبا خا كفتم واناتهم كلين ناتات سبات حدا هم كلالو غورحيو انت عينت غورحي زلو أبزي يكون حق يزارب مويتو مالتي حق يزارب زي اللي نجري خا زارب زي اللي كابت بتعم زنا دن نبرنا ولد أبا زرواتها مسلكم سراويت شعبيا نبناي مريت تجري أتيو بشرار وجن عدي قافعي تباهيلو خزربت له بفر مريت حيز نازبلي بفر مريت حيزو حجنة بفرومسي مليسوم لنا مالتي بفر حزو مريت مليسوم هاي تباهيلو جزء حد نتجري الرجاجيت أم تباهيلو حدها خلون دي حد أخفيتنا يا ما قبل علينا dependent حجوكو dependent variable إني وحتى dependent variable نا شعبية خاخم مالتي تحدث تنقي بتحدث ما ترزق بكم من نقبرين خل إذا قد دايزي أغلى لبيلنا نايلو مع أنت فيديو زازيمنا لنا نسخاتكم كسم وداتا مدى بتخاتاتي لكم هنات أيرئيتكم صحفوا لو أمكن نخون لكم كأ يمنا إيه مالتيو تصبغ اسمعنا شاو احنا غنيو تام good light نحن حضرت حواتي مالتيو